ሰላም ዝኸበርኩም ተዓዘብቲ፣ ንሎሚ 4 ሕዳር ዝተዳለወ ዕለታዊ ዜና ስፖርት እንሆ። ክለብ ኤሪተል እትሳተፎ ዘላ ቅድድም ብሽክለታ ቱር ፋሶ ሎሚ ብናይ ሻምናይ መድረኽ ውድድር ቀጺሉ ነይሩ። ዝተረኽበ ውጽኢት እዚ ዝስዕብ ይመስል። ተቐዳደምቲ ኣብዚ ናይ ሎሚ ናይ ሻምናይ መድረኽ ውድድር ካብ ቦቦ ናብ ዴድዋጎ ዝተዘርግሐ ናይ 167 ኪሎ ሜተር ውድድር ኣካይዶም። ኣብዛ መድረኽ እዚኣ ኣልጄርያዊ ናሲም ሰይዲ ብ3 ሰዓት 44 ደቂቕን 22 ካልኢትን ቀዳማይ ኮይኑ ክዕወት እንከሎ፣ ብተመሳሳሊ ግዜ ዘመንፈስ ሰሎሞን፣ ዮናታን ሃይሉ፣ ሜሮን ኣብርሃምን ድማ ብተኸታታሊ ክሳብ ራብዓይ ንዘሎ ደረጃ ክሕዙ ክኢሎም። 20 ካልኢት ዝደሓረ ዳዊት ሃይለ መበል 37፣ 27 ካልኢት ዝደሓረ በረኸት የማነ መበል 36፣ 9 ደቂቕን 19 ካልኢትን ዝደሓረ ክብሮም መሓሪ ድማ መበል 56 ደረጃ ብምሓዝ ውድድሮም ፈጺሞም። ክሳብ ሕጂ ተኻይዱ ኣብ ዘሎ ናይ ሸሞንተ መድረኻት ውድድር ተወላዲ ቡርኪና ፋሶ ሃሩና ኤልቡዶ ናብ ብጫ ማልያ ክድይብ እንከሎ፣ ፈረንሳዊ ቪንሰንት ግራይስክ ብክልተ ካልኢት ድሒሩ ካልኣይ፣ ሳልሳይ ድማ ዘመንፈስ ሰለሙን 1 ደቂቕን 3 ካልኢትን ድሒሩ። ኣብ ናይ ነጥቢ ውድድራት ነሲም ሰይዲ ሕጂ እውን ገና መራሒ ዘሎ ተቐዳዳማይ እዩ። ነሲም 158 ነጥቢ ብምህላል መሪሕነት ሒዙ ዘሎ ክኸውን እንከሎ፣ ዘመንፈስ ሰለሙን 153፣ ዮናታን ሃይሉ ድማ 148 ነጥቢ ብምህላል ይስዕብዎ። ብደረጃ ጋንታ ኤሪተል መሪሕነታ ናብ 1 ደቂቕን 10 ከተደይቦ ክኢላ ኣላ። 10ይ መድረኽ ቱር ፋሶ ጽባሕ ካብ ዴድዋጎ ተበጊሱ ኣብ ኮዶጎ ብዝዛዘም ናይ 145 ኪሎ ሜተር ውድድር ክቕጽል እዩ። ሃገራዊ ፈደሬሽን ኩዕሶ እግሪ ኤርትራ ከም ኣካል ናይቲ ብውሽጣዊ ዓቕሚ ብቕዓት ሞያውያኑ ክብ ንምባል ዘካይዶ ዘሎ ጻዕሪ፣ ካብ 25 ክሳብ 29 ጥቅምቲ 2016 ንኣካየድቲ ፈደሬሽናት ኩዕሶ እግሪ ስልጠና ምሕደራ ሂቡ። እቲ ካብ ኩለን ዞባታት ሚኒስትሪ ምክልኻልን ቤት ጽሕፈት ፈደሬሽን ኩዕሶ እግሪ ኤርትራን ዝተዋጽኡ ኣብ ምሕደራ ኩዕሶ እግሪ ንዝነጥፉ 25 ኣካየድቲ ብኢንስትራክተራት ምሕደራ ኩዕሶ እግሪ ሃገራዊ ፈደሬሽን ኩዕሶ እግሪ ኤርትራ ኣቶ ትኩዕ ጉዕሽ ብስላይድ ፊልም ተደጊፉ ዝተዋህበ ስልጠና፣ ዕላምኡ ኣፍልጦ ክኢላታት እቲ ዓውዲ ኣብ ተግባራት ምሕደራ ማለት ማናጅመንት ፋንክሽንስ ንኽሕይል፣ ሰልጠንቲ ኣብ ምሕደራ ንዘጋጥሙ ብድሆታት ንምምካቶም ዘኽእሎም ሜላታት ኣብ ግብሪ ክትርጉሙ፣ ኣቃውማን ቅርጽን መደባት ዕዮን ተግባርን ክለባት፣ ሃገራዊ ፈደሬሽን፣ ኣህጉራውያን ኮንፈደሬሽናት ዘሎ ኣፍልጦ ንምዕባይ፣ ከምኡውን ኣብ ዝነጥፍሉ ፈደሬሽናት ዞባ ሞያ ምሕደራ ስፖርት ኩዕሶ እግሪ ንኸማዕብሉ ዝሕግዞም ሜላታት ንምልላይ ዝዓለመ ኮይኑ፣ እቲ መደብ ናይቲ ስልጠና ምስ ምሕደራ ኩዕሶ እግሪ ብምትእስሳር ብመልክዕ ሓባራዊ ዘተ እዩ ተዋሂቡ። ኣብ መዛዘሚ ስልጠና ዋና ጸሓፊ እቲ ሃገራዊ ፈደሬሽን ኮሎኔል ሃይለ ገብረሚካኤል ተሳተፍቲ ዝተዳለወሎም ወረቐት ምስክር ድሕሪ ምዕዳሉ ኣብ ዘስምዖ ቃል፣ ሰልጠንቲ ነቲ ዝቐሰምዎ ሞያ ኣብ ቦታ ስርሖም ዝያዳ ብግብራዊ ስራሕ ብምምዕባል፣ ኣብ ምሕደራ ስፖርት ኩዕሶ እግሪ ዓይነታዊ ለውጢ ንምምጻእ ነቲ ሞያ ናብ ካልኦት ንምስግጋር ብዝለዓለ ክሰርሕሉ ለበውኡ ኣመሓላሊፉ።